ሸሞንተ ኣገረምቲ ጥዕናዊ ጥቕምታት ኣብዓኸ ክነግረኩም እየ። ኣብዓኸ በየናይ ሜላ ክንወስዶ ከም ዘለናን ከመይ ዝኣመሰሉ ድማ ኣብዓኸ ክወስድዎ ከም ዘይብሎምን ክሕብረኩም እየ። ብፍላይ ድማ ብዙሓት ሰባት ዝካትዕሉ ኣብዓኸ ንኽብደት ኣካላት ይውስኸሉ ድዩ ዋላስ የጉድሎ እዩ ዝብል ሕቶ ግልፂ ዝኾነ መልሲ ክነግረኩም እየ። ብዝኾነ ሸሞንተ ኣገረምቲ ጥቕምታት ኣብዓኸን ምስኡ ዝተሓሓዝ ጉዳያትን ክሕብረኩም እየ እሞ ምሳይ ንኽትጸንሑ ዳግማይ ብትሕትና ይዕድመኩም። ቅድሚኡ ግን ዝኸበርኩም ተኸታተልተይ ኣብዛ ቻነል ሓደሽቲ ንዝኾንኩም ሳብስክራይብ ግበሩ። ነቲ በብመዓልቲ ዝፍንወልኩም ቪድዮታት ድማ ብቐሊሉ ንምርካብ ነታ ናይ ቃጭል ምልክት ጠውቕዋ ኢኹም። ሰናይ ምክትታል። ቀዳማይ፣ ክብደት ኣካላት ንምጉዳል። እምበኣር ቅድሚ ሕጂ ከም ዝበልናዮ ክብደት ንምጉዳል ዝተፈላለዩ ኣማራጺታት ዘለዉ ክኾኑ ከለዉ ጥቕሞም እውን ከምኡ ብዝተፈላለየ ኣገባብ ክኾኑ ይኽእሉ እዮም። ኣብዓኸ ድማ ክብደት ንምጉዳል ዝጠቕመና ብዝተፈላለየ ሰለስተ ምኽንያት እዩ። ኣብዓኸ ብፋይበር ዝሃብተመ ብምዃኑን ናይ ምምጋብ ድሌትና ዝዓጹ ምዃኑን ናይ መግቢ ምሕቃቕ ስርዓትና እውን ስለ ዘቀላጥፍ ክብደት ንምጉዳል ንዝጽዕሩ ሰባት እውን ዝምከር መግቢ እዩ። እምበኣር ክብደት ንምጉዳል እትደልዩ ሰባት ኣብዓኸ በዞም ስዒቦም ዘለዉ ሜላታት ብምድላው ምጥቃም ይግባኣኩም። ቀዳማይ ኣማራጺ፣ ሓደ ማንካ ዝኾነ ኣብዓኸ ኣብ ክልተ ኩባያ ማይ ኣሊኽካ ምሕዳር። ሽዑ ንጽባሒቱ ነቲ ማይ ኣጽፊፍካ ኣብ ጥራይ ከብድኻ ምስታይ እዩ። ካልኣይ ኣማራጺ ድማ፣ ሓደ ማንካ ሻሂ ሓሩጭ ኣብዓኸ ወይ ከዓ ዝተጣሕነ ኣብዓኸ ኣብ ሓደ ኩባያ ማይ ብምግባር ምፍላሕ። ኣብቲ ዝፈላሐ ማይ ፍርቂ ማንካ ቀርፋ ወይ ከዓ ጅንጅብል ንመመቀሪ እንተተደልዩ ምውሳኽ ይከኣል። ኣብ ዝሕል ዝበለ ሓዊ ብምግባር ምስ ፈለሐ ኣውሪድካ ክሳብ ዝዝሕል ምጽባይ። ሽዑ ምስ ዝሓለ ነዚ እውን ኣብ ጥራይ ከብድኻ ምስታይ። ኣብዓኸ ከምዚ ዝበልናዮ በዞም ክልተ ነገራት ተዳልዩ ምስ ዝስተ ኣብ ላዕሊ ዝገለጽናዮ ጥቕምታት ምሃብ ክብደት ንምጉዳል ትገብርዎ ጻዕሪ ይሕግዝ እዩ። ኩሉ ግዜ ከም ንብሎ ንምስታዩ ዝኸብደኩም እንተኾይኑ ጽሩይ መዓር መመቀሪ ክትጥቀሙሉ ትኽእሉ ኢኹም። ሽኮር ግን ብፍጹም ምጥቃም የብልኩምን። ካልኣይ፣ ዓቐን ሽኮር ንምቁጽጻር። ኣብዓኸ ታይፕ 1ን ታይፕ 2ን ንዝበሃሉ ዓይነታት ሕማም ሽኮር ንምቁጽጻር ይሕግዝ። ኣብ ኣብዓኸ ዘሎ ናይ ፋይበር ትሕዝቶ ኣካላት ንድሕሪ መግቢ ዘሎ ካርቦሃይድሬትን ሽኮርን ዝጥቀሙሉ ቅልጣፈ ስለ ዘጉድል ኣብ ደም ናይ ሽኮር ዓቐን ብቕልጡፍ ንኸይውስኽ ይገብሮ። ብተወሳኺ ኣካላት ዘሎ ሽኮር ዝጥቀመሉ ዓቐን ብምቁጽጻርን ኣብ ኣካላት ንዝፈርዩ ናይ ኢንሱሊን ዓቐን ብምውሳኽ ኣብ ደም ናይ ሽኮር ዓቐን ከም ዝትሕት ትገብሮ። ኣብዚ ግን ምርዳእ ዘለኩም ነገር ንሕማም ሽኮር ተባሂሉ ዝወሃብ መድሃኒት ዝጀመርኩም ሰባት ኣብዓኸ ምውሳድ የብልኩምን። ነዚ ምኽንያቱ ድማ ኣብዓኸ ምስቶም መድሃኒታት ብሓባር እንተተወሲዱ ኣብ ደም ናይ ሽኮር ዓቐን ብጣዕሚ ከትሕቶ ስለ ዝኽእልን ንኻልኦት ጎናዊ ጥዕናዊ ሳዕቤናት ከቃልዓና ስለ ዝኽእል እዩ። ሳልሳይ፣ ንዕቤት ጸጉሪ ወይ ከዓ ምንዋሕ ጨጉሪ። ኣብዓኸ ጨጉሪ ንምንዋሕ ብጣዕሚ ጠቓሚ እዩ። ነዚ ድማ ናይ ኣብዓኸ ጥረ ጥራይ ዘይኮነ ንዕቤት ጸጉሪ ብጣዕሚ ጠቓሚ ዝኾነ ንጥረ ነገራት ዝሃብተመ ምዃኑ ንምፍላጥ ኣድላዪ እዩ። ተደጋጋሚ መጽናዕትታት ከም ዝረኣዮ እውን ናይ ኣብዓኸ ቆጽሊ ብምጽማቕ ወይ ድማ ብምጥሓን ዝርከብ ፈሳሲ ኣብ ሽክና ወይ ከዓ ርእስና ብምልካይ ጸጉርና ብቕልጡፍ ንምዕባይን ከምኡ እውን ናይ ጸጉርና ተፈጥራዊ ወዙን ሕብሩን ንምዕቃብ ይሕግዝ። ካብ 30 ክሳብ 67 ዝዕድሚኦም ኣብ ዝተገበረ መጽናዕትታት ኣብዓኸ ነዚኦም ጥቕምታት ከም ዝህብ 83% ኣብ ዝኾኑ ኣብቲ መጽናዕቲ ዝተሳተፉ እቲ ለውጢ ከም ዝተረኣየ ተረጋጊጹ እዩ። ብተወሳኺ ካብ ናይ ኣብዓኸ ቆጽሊ ብቐሊሉ ናይ ኣብዓኸ ሕሩጭ ምስ ማይ ብምትሕውዋስ ሽክና ርእስና ብምልካይን ካብ 10 ክሳብ 15 ደቓይቕ ጸኒሕካ ልብጥ ብዝበለ ማይ ምሕጻብ ኣብ ላዕሊ ዝጠቐስናዮም ጥቕምታት ንምርካብ ዝሕግዝ ክኸውን ከሎ ናይ ፕሮቲን ትሕዝቶ ዘለዎ ንኽኸውን ንጨጉሪ ዘለዎ ጥቕሚ ንምውሳኽ ድማ ኣብቲ ናይ ማይን ኣብዓኸን ሕሩጭ ናይ ኮኮናት ዘይቲ፣ መዓር፣ ርግኦ ወይ ከዓ ጸባ ሓዊስና ብምልካይ ብዝበለጸ ውጽኢታዊ ይኸውን። ራብዓይ፣ ናይ ኮሌስትሮል ዓቐን ንምጉዳል። ካልእ ናይ ኣብዓኸ ጥቕሚ ናይ ኮሌስትሮል ዓቐን ንምጉዳል ምሕጋዝ እዩ። መጽናዕትታት ከም ዘርኣይዎ፣ ኣብ ኣብዓኸ ዝርከብ ንጥረ ነገር ኣብ ጸላም ከብዲ ዝፈሪ ናይ ኮሌስትሮል ዓቐን ንምጉዳልን መዓንጣ ዝቕበሎ ናይ ኮሌስትሮል ዓቐንን ዓቐን ንምቁጽጻርን ይጠቅም። እዚ ብፍላይ ናይ ኮሌስትሮል ዓቐኖም ዝለዓለ ንኸመዓራርዩ ዝተሓበሮም ሰባት ብጣዕሚ ጠቓሚ ከም ዝኾነ ይእመን። ኣቐዲምና ብዝሓበርናዮ መሰረት ወይ ከም ልሙድ ወቒዕና ብምስታይ ናይ ኮሌስትሮል ዓቐንና ምቁጽጻር ንኽእል። ሓምሻይ፣ ንናይ ቆርበት እርጋን ምክልኻል። ካልእ ናይ ኣብዓኸ ጥቕሚ ናይ እርጋን ምልክታት ጎሊሖም ንኸይረኣዩ ምግባር እዩ። ብፍላይ ድማ ከም ቀንዲ ናይ እርጋን ምልክታት ዝረኣዩ ናይ ገጽ፣ ክሳድን ኢድን ምጭምዳድ ንምድንጓይ ይጠቅም። ኣብዓኸ ውሽጡ ናይ ቆርበት ሰራውር መጉዳእቲ ብዝከላኸሉ ኣንቲኦክሲዳንት ዝተመልአ ብምዃኑ፣ ኣብ ዘይዕድሜና ንዝፍጠር ናይ ቆርበት ምግርጃፍን ምጭምዳድን ንምምካት ይሕግዝ። ካልእ እውን ብተወሳኺ ናይ ጸረ ባክቴርያ ባህሪ ስለ ዘለዎ፣ ፈጸጋ ንምክልኻል ጠቓሚ እዩ። ናይ ርእስና ሽክና ይኹን ናይ ገጽና ቆርበት ብምጥላል ዝነቐጹ ቆርበታት ንምእላይ ይሕግዝ። ነዞም ጥቕምታት እዚኦም ንምርካብ ድማ ኣብዓኸ ምስታይ፣ ከምኡ እውን ብኣብዓኸ ዝዳለዉ ተፈጥሮኣዊ ናይ ገጽ ማስክ ምጥቃም ይከኣል። ሻድሻይ፣ ንድርቀት ከብዲ። ብቐሊሉ ዝሓቅቕ ናይ ፋይበር ትሕዝትኡ ዝተላዕለ ኣብዓኸ ንድርቀት ከብዲ ብጣዕሚ ጠቓሚ ካብ ዝኾኑ ተፈጥሮኣዊ መፍትሒ ምዃኑ ሰብ ሞያ ብሰፊሑ ዝሰማምዕሉ ጉዳይ እዩ። ኣብ ኣብዓኸ ዝርከብ ናይ ፋይበር ትሕዝቶ ኣብ መዓንጣ ማይ ምስ ዝረክብ ብቐሊሉ ይምጠጥ ወይ ከዓ ዓቐኑ ይውስኽ። እዚ ናይ ዓቐን ምውሳኽ ኣብ መዓንጣ ድፍኢት ስለ ዝፈጥር፣ ሓፈሻዊ ናይ መዓናጡ ምንቅስቓስ ብምቅልጣፍን ደገ ብቐሊሉ ከም ዝእለ ብምግባርን ንድርቀት ከብዲ ንምፍዋስ ይጠቅም። ሻድሻይ፣ ምፍራይ ጸባ ኣዴታት ንምብዛሕ። ኣብዓኸ ጡብ ኣብ ምጥባብ ዘለዋ ኣዴታትን ጠቓሚ ካብ ዝኾነ ግብኣታት ሓደ እዩ። መጽናዕትታት ከም ዘርእይዎ፣ ንዘጥብባ ኣዴታት ኣብዓኸ ክሰትያ ምስ ዝጅምራ፣ ካብ 24 ክሳብ 72 ሰዓታት ናይ ጸባ ትሕዝቶአን ዝውስኽ ክኸውን ከሎ፣ ንሓደ ሓደ ኣዴታት ግን ውጽኢቱ ንምርኣይ ክሳብ 2 ሰሙን ክወስድ ይኽእል እዩ። እምበኣር፣ እዚ ናይ ኣብዓኸ ጥቕሚ ንምርካብ ድማ፣ ካብ ፍርቂ ክሳብ ሓደ ማንካ ሻሂ ዝኸውን ናይ ኣብዓኸ ሕሩጭ ምስ ማይ ወይ ከዓ ምስ ጽሟቕ ሓዊስካ ኣብ መዓልቲ ክሳብ ሰለስተ ግዜ ምጥቃም ዝከኣል ክኸውን ከሎ፣ ብመልክዕ ሻሂ ምውሳድ እንተተደልዩ ድማ፣ ኣብ መዓልቲ ካብ ክልተ ክሳብ ሰለስተ ኩባያ ናይ ኣብዓኸ ሻሂ ምስታይ እኹል ይኸውን። ዝወለዳ ኣዴታት ኣብዓኸ ምጥቃም ቅድሚ ምጅማረን ግን፣ በዓል ሞያ ጥዕና ከማኽራ ዝሓሸ እዩ። ሻምናይ፣ ንሕማም ጽግያት። ኣብዓኸ ኣብ ግዜ ጽግያት ንዘጋጥሙ ቅርጥማት፣ ሕማም ርእሲ፣ ድኻምን ዕግርግር ምባልን ንምጉዳል ይጠቅም። ኣብ ዓለምና ጽግያት ካብ ዝርእያ ደቂ ኣንስትዮ ካብ 45 ክሳብ 95 ዝኾና ብውሕዱ ኣብቲ ናይ መጀመርያ ሰለስተ መዓልቲ ንጽግያት ስዒቡ ዝተፈላለየ ሕማማት የጋጥመን። ነዚ ተባሂሎም ዝተዳለዉ ዝተፈላለዩ መዐገሲ ቃንዛ ማለት መድሃኒት እኳ እንተሃለዉ፣ ድሕሪ ግዜ ምስ ዝህልዎም ጎናዊ ሳዕቤን ብምንጽጻር ግን ተፈጥራዊ ዝኾኑ ኣማራጺታት ምጥቃም እዩ ዝምከር። ኣብዓኸ ንሕማም ወርሓዊ ጽግያት ንመዐገሲ ምጥቃም፣ ጽግያት ቅድሚ ምምጽኡ ክልተ ወይ ሰለስተ መዓልቲ ኣቐዲምካ ኣብዓኸ ብመልክዕ ሻሂ ብምድላው ምስታይ ጠቓሚ ይኸውን። ብተወሳኺ፣ ናይ ኣብዓኸ ጥረ ን12 ሰዓታት ኣብ ማይ ብምእላኽን ብድሕሪኡ እቲ ማዩ ኣጽሪርካ ምስታይ ናይ ወርሓዊ ጽግያት ሕማም ንምዕጋስ ይጠቅም። ብዝኾነ ኣብዓኸ ክሳብ ሕጂ ንዝረኣናዮም ጥዕናዊ ጥቕምታት ሓሊፉ ዓቐን ጡብ ንምዕባይን ንሕማም ጨጎራን ምዕጋስን ከም በዓል ኣርትራይትስ ዝበሉ ናይ ኣዕጽምቲ ጸገም ንዘስዕብዎም ሕበጣት ንምጉዳል እውን ይጠቅም። ኣብዓኸ እዞም ኩሎም ጥቕምታት እኳ ተለዎ፣ ክውሰደሉ ዘይብሉ ግዜ እውን ኣሎ። ንኣብነት፣ ናይ ስኒ ሕክምና፣ ንመጥባሕቲ ወይ ከዓ ካልእ ናይ ሕክምና ቆጸራ እንተለኩም፣ ደም ብብዝሒ ክፈስስ ክገብር ስለ ዝኽእል፣ ካብታ መዓልቲ ቆጸራኹም 2 ሰሙን ኣቐዲምኩም ኣብዓኸ ካብ ምጥቃም ምዕቃብ ይግባኣኩም። ኣብዓኸ ኣብ ሓደ ሓደ ሰባት ከስዕቦ ካብ ዝኽእል ጎናዊ ሳዕቤን ሕማም ከብድን ጽርውርውን ሕማም ርእስን ተረቋሕቲ ክኾኑ ከለዉ፣ ልዕሊ ዓቐን ምስ ዝውሰድ ድማ ዓቐን ሽኮር ኣብ ደም ብልዑል ዓቐን ክንኪ ብምግባር ጥዕናዊ ጸገም ከስዕብ ይኽእል። ካብዚ ብተወሳኺ ነፍሰ ጾራት ነቲ ጥንሲ ክጎድኦ ስለ ዝኽእል ኣብዓኸ ምጥቃም የብለንን። ኣቐዲምና ከም ዝበልናዮ ናይ ሕማም ሽኮር፣ ናይ ኩሊትን ጸላም ከብድን መድሃኒታት ዝወስዱ ሰባት ኣብ ዓኸ ከይጥቀሙ እዩ ዝምከር። እዚኦም ናይ ጥዕና ጸገማት ከም ዘይብልኩም እንተ ተረጋጊጹ ግን፣ ኣብ ዓኸ ብግቡእ ብምጥቃም ዘለዎ ጥዕናዊ ጥቕሚ ንምርካብ ይከኣል። እምበኣር ክቡራት ተኸታተልቲ መደበይ፣ በዚ ዘቕረብኩልኩም ሓሳብ ተማሂርኩምን ተዘናጊዕኩምን ክትኮኑ ተስፋ እንዳገበርኩ፣ ኣብ ዝመጽእ ብኻልእ ኣርእስቲ ክሳብ ንራኸብ፣ ሰሰናዩ ንዓኹም። ህይወትኩም ብንቕሓት ምርሕዋ።